በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ዝድራሉ ለእግዚአብሔር ከመይ ትብሉ ከመይ ተምስዩ እናምላኽ መስገን ሰላም እየ እንኳዕ በፅሕና ናብ ዓብይ ጾም ጾም 40 ቀዳመይቲ ሰንበት ዘወረደ እናተባህለ ዝፅዋዕ ብሩህ ጾም ይግበረልና። ለማዓንቲ ዘወረደ ማለት እንታይ ማለት እዩ ሒዘልኩም መፅእ ኣለኹ ሓቢርኩም ንክትፀንሑ ብትሕትና ይላው። ዘወረደ ወይ ከዓ ጾመ ህርቃል ወአልቦ ዘየዐርግ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ብዘይ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለን። ዮሃንስ ምዕራፍ 3:13 ዘወረደ ዝብል ስም እንታይ ዝምልከት እዩ? ንኦርቶዶክሳዊት ሃዋርያዊት ከላዊት ቅድስት ቤተ ክርስቲያን ዝኾነት ቅዱስ ዮሃንስ ከም ዝነገረና ብዘይ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝድይብ ሓደ እኳ የለን ይብለና። ዘወረደ ማለት እርቀ ሰላም ንአዳም ተስፋ አቦ ዝተፈጸመሉ ትንቢት ነቢያት ብሓቂ ዝተረኣየሉ ሱባኤ ኣቦታት ገዳማውያን ባሕታውያን ዝበፅሕሉ ሱባኤ ካህናት ፍጻመ ዝረኽበሉ ኪዳን አዳም መሲሕ ክርስቶስ ምውላድ ዝንገረሉ ናይ ፍቅሪ ናይ ንስሐ ናይ ብስራት ኣዋጅ ዝወጀሉ ዘመን ኢና ዘለና። ደቂ እግዚአብሔር ዘወረደ ማለት ኣምላኽ ሰብ ኮነ ሰብ ኣምላኽ ኮነ ማለት እዩ። ጾም ህርቃል ክጽወም ምክንያቱ ዝኾነ ብ614 ዓመተ ምህረት ሓደ ዝተረገመ ወይ ከዓ ክሪዮስ ዝተባሃለ ናይ ፈረስ ንጉስ ነበረ። ንኢየሩሳሌም ከተማ ብምውራር ጦርነት ኣወጀ። 60,000 ዝበፅሑ ሰባት ኣቁሲሉ 10,000 ሰባት ዝኣክሉ ሰባት ኣቁሲሉ 3,000 ዝኾኑ ሰባት ድማ ማሪኹ ኢየሩሳሌም ከተማ ኣቃፂሉ ወሪሩ ናብ ፈረስ ባቢሎን ዓዱ ተመለሰ። ሽዑ ግዜ ካብ ጦርነት ዘምለጡ ብበረኻ በቢ ዓቲኣትዮም ተሓቢኦም ዝነበሩ እስራኤላውያን ተኣኪቦም ካብ 14 ዓመት ንድሕሪት ብ628 ዓመተ ምህረት ሓዘኖምን መከሮምን ስቃዮምን ዝበፅሖም ግፍዒ በደል ንክርስቲያን ንጉስ ናይ ሮም ንጉስ ህርቃል ነጊርዎ ወራር ምስ ገበረ ንጉስ ክሪዮስ ናይ ፈረስ ባቢሎን ንጉስ ንኢየሩሳሌም ወሪርዋ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተቀለሉ መስቀል ማሪኹ ናብ ፈረስ ባቢሎን ወሲድዎ ስለ ዝነበረ ምእመናን እናሓዘኑ ይነብሩ ነበሩ። ንጉስ ህርቃል ቢዛኻ ናይ ጎይታናን መስቀል ዝተማረኸ ካብ ፈረስ ባቢሎን ኣምልሰልና ኢሎም ለመንዎ። እሱ ድማ ሃዋርያት ሰብ ዝቀተለ ዕድመ ልክዑ ይፍፅም ስለ ዝበሉ ከመይ ክገብር በሎም። ንሕና ደቅኻ ክርስቲያን ናሃትካ ዕድመ ተኻፊልና ክንፀውም ኢና በልዎ። ንኢየሩሳሌም ዝነበሩ ምእመናን ሓደ ሓደ ሰሙን ንዓኻ ንንጉስ ህርቃል ክንፅልየልካ ኢና ኢሎም ተስማዕምዑ። ናብ ፈረስ ዓዱ ወታደራት ኣኽተተ። ናይ ጎይታና መስቀል ካብ ፈረሳውያን ኢድ መንጢሉ ሒዙ ናብ ኢየሩሳሌም ከተማ ተመለሰ። ንጉስ ህርቃል ሓደ ሰሙን በፂሖም ናይ ንጉስ ህርቃል ጾም እቶም ህዝቢ ተኻፊሎም ጾም ብዝግብኡ ጾሙ ድማ ጾም ህርቃል ምስ ጎይታና ጾም ክጾሙ ዝተነገረሉ ምክንያት ንጉስ ህርቃል ናይ ኢየሩሳሌም ጸላኢ ዝነበረ ናይ ፈረስ ባቢሎን ንጉስ ክሪዮስ ጦርነት ገጢሙ ስለ ዝሰዓረ ዝተማረኹ እስራኤላውያን ናብ ዓዶም ስለ ዝተመለሰ ሃፍቶምን ንብረቶምን ጥሪቶምን ተዘይ ቀርየ ኣምሊሰሎም እየ። ንጉስ ህርቃል ናይ እስራኤል መንግስቲ ስለ ዝመለሰ ጾም ክጽወመሉ ተገበረ ማለት እዩ። ቅባል ማለት ጻኡ ተቀበሉ መርዓዊ ሰማያዊ ክርስቶስ ማለት ናይ ሰማይ መርዓዊ ዝኾነ ክርስቶስ ወፂኹም ተቀበሉ ማለት እዩ። ቅባል ክበሃል ከሎ ከም እንስሳ ኣራዊት ዘገዳም ኣንበሳ ወይ ከዓ ነብሪ ካልኦት ስጋ ዝቅለቡ ዝበልዑ እንስሳት ክንከውን ኣይግብአናን እዩ። ቅባል ዘይብሉ ጾም ኃጢአት እዩ እንብል ሰባት ኣይንጠፍእን ኢና። ካብ ባዕለይ ጀሚሩ
ቅባል ማለት ንጹም ሰዓት ርእስና ብንስሐ ብዝተሰበረ ልቢ ኮይና ናብ እግዚአብሔር ቀሪብና ዝሰራሕናዮ ኃጢአት በደል ብንስሐ ሱሙና ክንሕፀብ ይደልየና እዩ። ቅባል ብመብልዕ ብመስተ ብሰኽራን ብዝሙት ብስርቀት ብጨወታ ብጎይላ ዘይተደለየ ናይ ገንዘብ ወፃኢ ምግባር ትኽክል ኣይኮነን እኳ ደኣስ ብቕንዕና ልቦና ናብ ንስሐ ኣቦና ወይ ድማ ኣባ ነፍስና ኬድና ርእስና ብንስሐ ክንሕፀብ እምነትናን ኣጽኒዕና ክንሕልውን ጾም ብንጽህና ብቅድስና ብቕንዕና ልብና ኮይና ኢና ንቕበሎ። ዝግባእ ናይ እምነት ኦርቶዶክሳዊት ተዋህዶ ቤተ ክርስቲያን ተኸተልቲ ዝኾና ህዝበ ክርስቲያን ብጣዕሚ ዝጎደለና ነገር ኣሎ እዩ። ሃቦ ክወሃበኩም እዩ፣ በቲ እትሰፈረሉ መስፈሪ ክስፈረልኩም እዩ። ብጽቡቕ መስፈሪ ዝመልአ ዝተጸበቐ ዝተነነወ ሕልፍን ትርፍን ዝኾነ ኣብ ሕቑፍኩም ክወሃበኩም እዩ። ሉቃስ ምዕራፍ 6:38 ዝብል ቃል ብተግባር ክንሰርሖ ይግባእ እዩ። ኣስራት ብኹራት ቀዳማይቲ ካብ 10 ሓደ ናይ እግዚአብሔር ብፅሒት ክንህብ ይግበአና እዩ። ኣብ ዝምና ግና ምጽዋት ኣይለመድናን ይመስለናን። ቤተ ክርስቲያን ሙዳይ ምጽዋት 10 ቅርሺ ካብ ንህብ ንመስተን ንመብልዕን ንጎይላን ዳንኪራን ንኻልኦት ስራሕ ንምስራሕ 10,000 ቅርሺ ክነውፅእ ደስ ይብለና። ንምንታይ ይኸውን? ኢድናን እግርናን ኣሲሩ ተዘይፈሊጥናዮ ጸላኢ ሰናያት ካብ ሕቑፊ እግዚአብሔር ቀስ ኣቢሉ ኣውፂኡልና ከይኸውን ርእስና ንፍለጥ ማለት ይደሊ። ጾምና ክሰምረልና ምእንታ ካብ ልቢ ናብ እግዚአብሔር ንቐርበሉ ምኽንያት እግዚአብሔር ዝተሰበረ ልቦና ሰብና እዩ ዝደሊ። ጎይታ ኣምላኽና መድኃኒትና ኢየሱስ ክርስቶስ ካብ ሰማይ ሰማያት ወሪዱ ካብ ኣዴና ቅድስተ ቅዱሳን ድንግል ማርያም ተወሊዱ ካብ ስጋ ካብ ነፍሲ ኣልዕሉ ወይ ድማ ነሲኡ ስለ ዝተወለደ ስለ ኃጢአትና በደልና ንነፍስና ስርየት ድሕነትን ምእንታ ክንረክብ ንጾሞ ጾም እዩ። ሊቀ ቅዱስ ያሬድ ክምህረና ከሎ ንጹም ጾመ ወናፈቅር ቢጽነ እስመ ከማሁ አዘዘነ እግዚአብሔር። ጾም ንጹህ ፈታዊና ንፈቶ ኢሉ እግዚአብሔር አዚዝና እዩ። ነቢይ ኢያኤል ብትንቢቱ ከም ዝተነበዮ ብጾምን ብጸሎትን ብብኽያትን ብሓዘንን ብምሉእ ልብኹም እናባይ ተመለሱ ይብለና እግዚአብሔር። ኢያኤል ምዕራፍ 2:12 ኢሉ ከም ዝነገረና ናይ እግዚአብሔር ምሕረት ቸርነትን ኣብ ኩላትና ደቂ ሰባት ይሕደረና። ጾም ማለት ብጾም ሰዓት ስጋ ጠስሚ እንቋቁሖ ጸባ ዝኣመሰሎ ምሕራም ኣይኮነን። ናይ ምግብን መስተን ጥሉላት ዘይብሎ ምግብታት ምልዋጥ ጥራሕ ተዘይኮነ እንፈትዎ ናይ ስጋ ድሌትና ስለ እግዚአብሔር እና ምግዳፍ ማለት እዩ። ርእስኻ ምግዛብ ክርስቲያናዊ ህይወት ውሽጢ ዓብይ ዋጋ ከም ዘለዎ ፍሉጥ እዩ። ሓደ ሰብ ናይ ስጋ ድሌቱ ገዲፉ ናይ እግዚአብሔር ፍቅሪ እናሓሰበ ዝጾሙ እንተኮይኑ ብፈጣሪ ዋግኡ ይረክብ እዩ። ብርሃን ዓለም ቅዱስ ጳውሎስ ከም ዝበሎ ኣረገ ማለት ናብ ትሕተዋይ ምድሪ ወሪዱ ከም ዝነበረ እንተዘይኮይኑ እንታይ ክኸውን ይኽእል? ኤፌሶን ምዕራፍ 4:9 ንጹም ዘብርትዕ ሰብነት ንጸሎት ዝተግህ ልቦና ሰናይ ዝገብር ህልና ንጽድቂ ዘመልክት ዓይነ ልቦና ንንስሓ ዘበቅዕ ኣእምሮ ይቅርታ ዝሓትት ልሳን ዝተጸጎሙ ዝረድኡ ኢድ ንዝጠመዩ ዘዕንግል ሰብእና ክህበና እግዚአብሔር ቅዱስ ፍቃዱ ይኹነና። ስድራ እግዚአብሔር ንሕና ከዓ ኢየሱስ ክርስቶስ ምእንታና ኃጢአት ዓለም ከድሕን ዝተቐበሎ መከራ እናዘከርና ክንጸውም ይግበአና ማለት እዩ። ጾምና ጾም ድሕነት፣ ጾመ ስርየት፣ ጾመ ፍቅር፣ ጾመ ምትሕስሳብ፣ ጾመ ሓድነት፣ ጾመ ትሕትና፣ ጾመ ራህዋ፣ ጾመ ሰላም፣ ጾመ መስተስራይ ኃጢአት ይግበረና። ናይ እግዚአብሔር ምሕረት ናይ ኣዴና ቅድስተ ቅዱሳን ወላዲተ ኣምላክ ኣማላድነት ናይ ቅዱሳን መላእክትን ፍጡን ተራድኤት ናይ ኩሎም ቅዱሳን ጻድቃን ልሞና ጸሎት ስግደት ኣማላድነት ምስ ህዝበ ክርስቲያን ይኹን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ንሰንጠብጠቦ በአፈ ትጉሃን መላእክቲ ይተአረመልይ